ሰላም፣ ከመይ ተምስዩ? ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ብሩኽ ሰንበት ኣሕሊፍኩም ክትኮኑ ተስፋ እናገበርኩ፣ ንሎሚ ሰንበት 13 ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኮሌጅ ስነ ፍልጠት ማይ ነፍሒ ትማሊ ኣብ ዘካየዶ ስነ ስርዓት 291 ተምሃሮ ብቐዳማይ ዲግሪ ኣመሪቑ። ኣብ ንኡስ ዞባ ዓዲ ቀይሕ ምሩፅ ዘርኢ ብመደብ ንኡስ ርቡሕ ቃጽዖ ሕርሻ ተዘሪኡ። ኣባል ክለብ ኣስታና ሄኖክ ሙሉብርሃን ኣብ መበል 24 ዙር ማግኒፊሰንት ኪንግሃይ ድርብ ዓወት ኣመዝጊቡ። ኣብ ዜናታት ወጻኢ፣ ፕረዚደንት ትራምፕ ኣብ ልዕሊ ፍርያት ኤውሮጳዊ ሕብረትን ሜክሲኮን 30 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። ፈረንሳን ግዝኣታ ዝኾነት ደሴት ኒው ካሊዶንያን ነታ ደሴት ዝያዳ ርእሰ ምሕደራ ኣብ ዝህብ ታሪኻዊ ስምምዕ በጺሐን። ወተሃደራዊ ንጥፈታት ኣሜሪካን መሻርኽታን ኣብ ሓውሲ ደሴት ኮርያ ንጸጥታ ዞባ ኤስያ ኣብ ሓደጋ ዘእቱ ከም ዝኾነ ተሓቢሩ። ዝርዝር ዜና። ኮሌጅ ስነ ፍልጠት ማይ ነፍሒ ብስነ ህይወት፣ ስነ ቀመም፣ ስነ ምድሪ፣ ስነ ሕሳብ፣ ፊዚክስ፣ ስታትስቲክስ ናይ 4 ዓመት ትምህርቶም ዝዛዘሙ 291 ተምሃሮ ብቐዳማይ ዲግሪ ኣመሪቑ። ወኪል ኤሪና ዳንኤል ወልዱ ንዘዳሎ ዜናዊ ጸብጻብ ያሲን ሳልሕ። ኮሌጅ ስነ ፍልጠት ማይ ነፍሒ ሎሚ 12 ሓምለ ኣብ ዘካየዶ መበል 18 ስነ ስርዓት መመረቕታ 148 ማለት 51 ሚእታዊት ደቂ ኣንስትዮ ዝርከብኦም 291 ተምሃሮ ብቐዳማይ ዲግሪ ኣመሪቑ። ምሩቓት 64 ብስነ ህይወት፣ 80 ብስነ ቀመም፣ 31 ብስነ ምድሪ፣ 39 ብስነ ሕሳብ፣ 31 ብፊዚክስ፣ 46 ድማ ብስታትስቲክስ እዮም ትምህርቶም ዛዚሞም። ዲን ናይቲ ኮሌጅ ፕሮፌሰር ገብራይ ኣስገዶም ኣብ ዘስምዖ ቃል፣ ቁጽሪ ተመረቕቲ ካብ ናይ ዝሓለፈ ዓመት ብ11 ሚእታዊት፣ ካብ ናይ 2023 ድማ ብ20 ሚእታዊት ዓብዩ ምህላው ብምጥቃስ፣ ኣብ ዝሓለፈ 17 ዓመታት ብጠቕላላ 4150 ተምሃሮ ብዲፕሎማ ከምኡ እውን ቀዳማይን ካልኣይን ዲግሪ ከም እተመረቑ ገሊጹ። ናይ ክብሪ ዕዱም ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ብወገኑ፣ ኣብ በበይኑ ጽላታት ዝውጠኑ መደባት ልምዓት ብኣድማዕነት ንምትግባር ኣቐዲምካ ፍልጠትን ቴክኖሎጂን ዝዓጠቐ ዜጋ ምምልማል መሰረታዊ ከም ዝኾነ ብምሕባር፣ መንግስቲ ኤርትራ ዝሕልኖን ከይተሓለለ ከተግብሮ ዝጽዕረሉን ዕላማ ንህዝቢ ኤርትራ ካብ ድሕረትን ስእነትን ዘናግፍ ኩነተ ኩለንተናዊ ልምዓት፣ ሰላምን ርግኣትን ምርግጋጽ ምዃኑ ኣነጺሩ። ወኪል ተመረቕቲ ድማ ኣብ ኮሌጅ ብዝደለብዎ ኣካዳሚያውን ማሕበራውን ፍልጠት ኣብ ውልቃዊ ኮነ ናይ ስራሕ ህይወቶም ዘጋጥሞም ብድሆታት ሰጊሮም ብዓጸፋ ስራሕ ኣድማዒ ኣበርክቶ ክገብሩ ዘለዎም ድልውነት ኣረጋጊጻ። ኣብ መወዳእታ ኣብ ትምህርቶም ጸብለል ንዝበሉ ተምሃሮ መዳልያታት ተዓዲሉ። ኮሌጅ ስነ ፍልጠት ማይ ነፍሒ ኣብዚ እዋንዚ 16 ወጻእተኛታት ዝርከብዎም 61 መምህራን ክህልዎ ከለዉ፣ ኣብዚ እዋንዚ 22 ብመዓርግ ዶክተሬት፣ ሽዱሽተ ድማ ብመዓርግ ማስተርስ ዲግሪ ኣብ ወጻኢ ትምህርቶም ይከታተሉ ከም ዘለዉ ሰነዳቱ የነጽር። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓዲ ቀይሕ እቶታውነት ንምዕባይ ብመደብ ንኡስ ርቡሕ ቃጽዖ ሕርሻ ምሩጽ ዘርኢ ዕፉንን ስርናይን ኣብ 64 ሄክታር ተዘሪኦም። ኣብ ቤት ጽሕፈት ሕርሻ እቲ ንኡስ ዞባ ወኪል ንኡስ ርቡሕ ቃጽዖ ሕርሻ ኣቶ ተስፉ ጠዓመ ኣብ ዝሃቦ መግለጺ፣ ኣብ ምምሕዳራት ከባቢ ማእለውያ፣ ደርዓ፣ ኣውህነ፣ መንደፈራን ሓይነባን ዝርከቡ 198 ሓረስቶት 32 ኩንታል ምሩጽ ዘርኢ ከም ዝዘርኡ ሓቢሮም። ብመደብ ንኡስ ርቡሕ ቃጽዖ ሕርሻ ዝዝራእ ምሩጽ ዘርኢ ብርኩት እቶት ዝህብ፣ ኣብ ሓጺር ግዜ ዝኣቱ፣ ከምኡ እውን ሕማምን ዋሕዲ ማይን ዝጻወር ብምዃኑ ሓረስቶት ከዘውትርዎን ኣብ ዓመት ሰለስተ ግዜ እቶት ንምርካብ ክጽዕሩን ኣዘኻኺሩ። ኣብ ንቑጣታት ማእለውያ እንተኾንዳዕን ነቲ መደብ ካብ ዝመርሑ ሞያውያን ኣቶ ተዓገስ ፍረዝጊ ብወገኑ፣ ሓረስቶት ፍኑው ኣዘራርኣ ወጊዶም ብመስመር ክዘርኡን ባህርያዊ ድኹዒ ክጥቀሙን ኣቐዲሙ ዝተዋህቦ ከም እተዋህበ ብምግላጽ፣ ብውሑድ ማይ እቲ ዝድለ እቶት ንምርካብ ይስራሕ ከም ዘሎ ኣብሪሁ። ኣብ መወዳእታ ኣቶ ተዓገስ፣ ዘርኢ ተዘሪኡ ክሳብ ናብ ቆፎ ዝኣቱ ጻህያይ ይኹን ባልዓት ከየጋጥም ሓረስቶት ዕቱብ ምክትታል ክገብሩን ኣብ ዝርእይሉ እዋን ክኢላታት ክሕበሩን ተላብዮም። ብኻልእ ወገን ኣብ መደበር ፈልሲ ንኡስ ዞባ ዓዲ ቀይሕ ተዳልዩ ዘሎ 12 ዓይነታት ዘጠቓልል 370,000 ፈልስታት ኣግራብ ብወፍሪ ክረምታዊ ወፍሪ ተምሃሮ ንልምዓት፣ ውልቂ ገረብቲ፣ ናይ ሃይማኖት ትካላት፣ ኣብያተ ጽሕፈትን ምምሕዳራት ከባብን ክትከል ምዃኑ እቲ ዝተረኸበ ሓበሬታ የነጽር። ኣብ ንኡስ ዞባ ሞልቂ ነበርቲ 19 ምምሕዳራት ከባቢ ብዝወሰዶ ተበግሶ ገርሁ ስድራ ስውኣት ብወፈራ ተሓሪሶም። በቲ ኣብ 61 ዓድታት ዝተኻየደ ወፈራ 4,214 ጽምድን ልዕሊ 5,700 ጉልበት ሰብን ከም ተሳተፈን ገርሁ 871 ስድራ ስውኣት ከም ተሓርሰን ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሃ ኣረዲኦም። ኣመሓዳሪ ምምሕዳር ከባቢ ኣፈንተራ ኣቶ ኣስመሮም ገብረ ማርያም ብወገኑ፣ ኣብ ከባቢኦም ንዝርከቡ ስድራ ስውኣት ምሕጋዝ ናይ ፈለማ ከም ዘይኮነ ብምጥቃስ፣ ተመሳሳሊ ሓገዝ ብዝተወደበን ዝሰፍሐን መልክዑ ከም ዝቕጽሎ ኣረጋጊጹ። እዚ ከምዚ ኢሉ እንከሎ፣ ብህዝባዊ ኣበርክቶ ቁጽሪ፣ ይቕሬታ፣ እዚ ከምዚ ኢሉ እንከሎ፣ ብህዝባዊ ኣበርክቶ ቀጽሪ መቓብር ሓርበኛታት ሞልቂ ንምስፋሕ ዝካየድ ዘሎ ስራሕ ጽቡቕ ይሰላሰል ከም ዘሎ ወኪል ኤሪና ሓቢሩ። ኣብ ትሕቲ ጽላል ማሕበር ኤርትራውያን ሙዚቀኛታት ዝነጥፍ መሰልጠኒ ትልሂት ሮብራት ን9 ኣዋርሕ ብዓውድታት ትልሂት፣ ኣልያ ትልሂትን ኮሪዮግራፍን ከሰልጥኖም ዝጸንሐ 36 ደቂ ኣንስትዮ ዝርከብዎም 60 መንእሰያት ብ11 ሓምለ ኣብ ሲነማ ኣስመራ ኣመሪቖም። ሞያ ትልሂት ምስ ስነ ሰብ፣ ስነ ኣእምሮ፣ ታሪኽ፣ ባህልን ማሕበራዊ መግለጺታትን ዝተኣሳሰር፣ ብምርምርን መጽናዕትን እናተደገፈ ድማ ዝምዕብል ዓውዲ ስነ ፍልጠት ክነሱ፣ ሰኣን እኹል መረዳእታ ንዝተፈላለየ ብድሆታት ክጋለጽ ምጽንሑ ዝገለጸ ነቲ ስልጠና ዝሃበ ስነ ጥበባዊ ካሕሳይ ገብረሂወት፣ ኣብዚ እዋን እዚ ግና እቲ ንቕሓት ብደረጃ ብደረጃ እናዓበየ ይመጽእ ከም ዘሎ ገሊጹ። ዕላማ እቲ ስልጠና ንመንእሰያት ብመገዲ ያታዊ ትልሂት ብሃገራዊ ባህላውን ማሕበራውን ክብርታት ምኹስኳስ ከም ዝኾነ እውን ኣብሪሁ። ሰልጠንቲ ካብ ኣሃዱታት ሓይልታት ምክልኻል፣ ሰራሕተኛታት ዝተፈላለያ ትካላት፣ መምህራን መዋእለ ህጻናትን ተማሃሮን ኮይኖም፣ ነቲ ብክልሰ ሓሳብን ግብርን ዝተሰነየ ስልጠና ብሓያል ድሌት ከም ተኸታተልዎን ዘተባብዕ ውጽኢት ከም ዘመዝገቡን ኣብቲ ስነ ስርዓት ተገሊጹ። እዚ ከምዚ ኢሉ እንከሎ፣ ሃገራዊ ማሕበር ጽሙኣን ኤርትራ ምስ መሻርኽቲ ብምትሕብባር በሰራርሓ መግቢ ዘሰልጥኖም 15 ኣባላቱ ብ12 ሓምለ ኣመሪቑ። እቲ ኣብ ኣሰራርሓን ኣቀራርባን ሃገራውን ኣህጉራውን ዓይነታት መግብን ዕቤት ናብራን ዘተኮረ ስልጠና፣ ምስ ቤት ትምህርቲ ኢደ ጥበብ ኣሰራርሓ መግብን መርሓባ ብምውሃድ ዝተወደበ እዩ። ኣብቲ ኣጋጣሚ ብቕዲ ክዳን ዝሰልጠኑ ክምረቑ ከለዉ፣ ምርኢት ዘመናውን ባህላውን ኣልባሳት እውን ቀሪቡ። ዜና ስፖርት። ንሰለስተ ተኸታተልቲ ዓመታት ጎብለል ቅድድም ብሽክለታ ኣፍሪቃ ዝተሰመየ ኣባል ካዛኺስታናዊት ክለብ ኣስታና ኤርትራዊ ሄኖክ ሙሉብርሃን ኣብ ቻይና ክካየድ ኣብ ዝቐነየ መበል 24 ዙር ማግኒፊሰንት ቂንግሃይ ተዓዋቲ ብጫን ቀጠልያን ማልያታት ብምዃን ድርብ ዓወት ኣመዝጊቦም። ሄኖክ ኣብዚ ኣብ ሸሞንተ መድረኻት 1,323.7 ኪሎ ሜተር ዝሸፈነ ሓያል ውድድር፣ ኣብቲ ዝነውሐ 232.7 ኪሎ ሜተር ዝሸፈነ ሻድሻይ መድረኽ ቀዳማይ፣ ኣብ ሓምሻይ መድረኽ ካልኣይ፣ ኣብ ካልኣይን ሻውዓይን መድረኻት ድማ ሳልሳይ ብምውጻእ እዩ ነዚ ዓቢ ዓወት እዚ በቒዑ። ሄኖክ ንማልያ ኣንበሳ ዓቐብ ኣብ ዝተኻየደ ውድድር እውን ስጳኛዊ ኣባል ክለብ ዩስካልቴል ጆን ኣጊረን ስዊዘርላንዳዊ ኣባል ክለብ ሊ ሊንግ ስታር ሲሞን ፕላውድን ተኸቲሉ ሳልሳይ ደረጃ ሒዙ። ኣብዚ ን21 ክለባት ዝወከሉ ልዕሊ 120 ተቐዳደምቲ ዝተሳትፎ ውድድር ኤርትራውያን ተቐዳደምቲ መርሃዊ ቅዱስ፣ ናትናኤል ብርሃነ፣ ኤቨን የማነ፣ መትከል ኢዮብን ጴጥሮስ መንግስን መምስ ክለባቶም ተሳቲፎም ነይሮም። ኣብ ዝሓለፈ ዓመት ኣብ ዝተኻየደ መበል 23 ዙር ማግኒፊሰንት ቂንጋይ ሄኖክ ሙሉብርሃን ተዓዋቲ ቀጠልያ ማልያ ከም ዝነበረ ዝዝከር እዩ። ንኹሉ ህዝቢ ኤርትራ ብሓፈሻ ንሄኖክ ሙሉብርሃን ድማ ስለ ዝተረኸበ ዓወት ዮሃና እናገለጽኩ፣ ዝኸበርኩም ተዓዘብቲ፣ ስዕብ ዜናታት ሃገራት ወጻኢ ክኸውን እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ዶናልድ ትራምፕ ኣብ ልዕሊ እታው ፍርያት ኤውሮጳዊ ሕብረትን ሜክሲኮን 30 ሚእታዊት ተወሳኺ ቀረጽ ከም ዝወሰነ ብ12 ሓምለ ኣፍሊጡ። እዚ ውሳነ እዚ ካብ 1 ነሓሰ 2025 ተግባራዊ ከም ዝኸውን ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ። ክልቲአን ሃገራት ኣብ ልዕሊ ሃገሩ ናይ መልሰ ግብሪ ቀረጽ እንተወሲነን ድማ ብተመሳሳሊ መጠን እቲ ቀረጽ ክውስኸሉ ምዃኑ እውን ኣጠንቂቑ ኣሎ። እዚ ከምዚ ኢሉ እንከሎ፣ መራሕቲ ሰበ ስልጣንን ሓያሎ ሃገራት ኤውሮጳ ነቲ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ሰደድ ፍርያት ኤውሮጳዊ ሕብረት ዝወሰኖ ተወሳኺ ቀረጽ ተቃውሞኦም ብምስማዕ እቲ ሕብረት ንረብሓታቱ ንምክልኻል ናይ መልሰ ግብሪ ስጉምቲ ክወስድ ኣተሓሳሲቦም። ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮንደር ሌየን እቲ ተወሳኺ ቀረጽ ኣብ ክልቲኡ ወገን ዝርከቡ ትካላት ንግድን ተጠቀምትን ዝጎድእ ከም ዝኾነ ሓቢራ። እቲ ሕብረት ነቲ ጉዳይ ብዝርርብ ንምፍታሕ ንዘሎ ተወፋይነት ዝገለጸት ፕሬዚደንት ኡርሱላ ኣድላይ ምስ ዝኸውን ረብሓታቱ ንምሕላው ናይ መልሰ ግብሪ ስጉምታት ከም ዝወስድ ኣጠንቂቓ። ፕሬዚደንት ሜክሲኮ ክላውድያ ሼንቦም ብወገና ንስጉምቲ መንግስቲ ኣሜሪካ ዘለዋ ተቃውሞ ብምግላጽ ዞባዊ ምትሕብባር ክሕይል ጸዊዓ። ፕሬዚደንት ትራምፕ ኣብ ዝሓለፈ ቅንያት እውን ኣብ ልዕሊ ካናዳ፣ ደቡብ ኮርያን ጃፓንን ብራዚልን ዝርከበን ልዕሊ 20 ሃገራት ካብ 20 ክሳብ 50 ሚእታዊ ዝበጽሕ ተወሳኺ ቀረጽ ከም ዝወሰነ ዝዝከር እዩ። ፈረንሳን ግዛኣታ ዝኾነት ደሴት ኒው ካሊዶንያን ነታ ደሴት ዝያዳ ርእሰ ምምሕደራ ኣብ ዝህብ ታሪኻዊ ዝተባህለ ስምምዕ በጺሐን። እዚ ስምምዕ ዝተበጽሐ ኣብ መንጎ ወከልቲ ክልቲኡ ወገናት ድሕሪ ዝተኻየደ ን10 መዓልታት ዝቐጸለ ዝርርብ እዩ። እቲ 13 ገጻት ዝሓዘ ስምምዕ እታ ደሴት ኣብ ትሕቲ ፈረንሳ ናይ ገዛ ርእሳ ዜግነትን ሃገርን ክትፈጥር ዘፍቅድ እኳ እንተኾነ፣ ከምቲ ብዙሓት ደቀባት ዝደልይዎ ሙሉእ ናጽነት ከም ዘይህብ ተሓቢሩ። እቲ ስምምዕ ኣብ ወርሒ ለካቲት ነበርቲ ደሴት ኒው ካሊዶንያን ባይቶ ፈረንሳን ብዝህቦ ድምፂ ከም ዝጸድቕ እዩ ዝግለጽ ዘሎ። ኣብ ወርሒ ግንቦት ናይ 2024 ናብዛ ኣብ ደቡባዊ ሰላማዊ ውቅያኖስ እትርከብ ደሴት ዝካየድ ምርጫ ድምጾም ናይ ዝህቡ ፈረንሳውያን ቁጽሪ ክዓቢ ብላዕለዋይ ኮሚሽን ምርጫ ፈረንሳ ድሕሪ ዘቐረበ እማመ፣ እቲ መደብ መሰላት ደቀባት ዝጎሲ ከም ዝኾነ ዝገልጹ ሰልፈኛታት ከቢድ ተቃውሞታት ከም ዘለዓዓሉ ዝፍለጥ እዩ። ደቀባት ናይተን ግዝኣት ፈረንሳ ዝኾና ደሴታት ንመሰሎምን ማዕርነቶምን ዝገብርዎ ቃልሲ ሓይሊ እናደለበ ይመጽእ ከም ዘሎ ምስቲ ጉዳይ ቅርበት ዘለዎም ወገናት ይሕብሩ። ወታደራዊ ንጥፈታት ኣሜሪካን መሻርክታን ኣብ ሓውሲ ደሴት ኮርያ ንሰላምን ጸጥታን እቲ ዞባ ኣብ ሓደጋ ዘእቱ ከም ዝኾነ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ሰሜን ኮርያ ዘካየዶ ዑደት ኣብ ዝዛዘመሉ ንጋዜጠኛታት ኣብ ዝሃቦ ቃለ መሕትት ኣጠንቂቑ። ኣሜሪካ፣ ደቡብ ኮርያን ጃፓንን ዘካየዶ ሓበራዊ ወታደራዊ ልምምዳት እናወሰኸ ይመጽእ ከም ዘሎ ዝሓበረ ሚኒስትር ላቭሮቭ፣ እዚ ወታደራዊ ንጥፈታት ካብ ሓውሲ ደሴት ኮርያ ሓሊፉ ሰላምን ጸጥታን መላእ ሰሜናዊ ምብራቕ ኤስያ ዝዘርግ ከም ዝኾነ ገሊጹ። ሚኒስትር ላቭሮቭ ብተወሳኺ ነቲ ኣብ ዞባ ኢንዶ ፓሲፊክ ወታደራዊ ትሕተ ቅርጺ ኪዳን ሰሜን ኣትላንቲክ ኔቶ ንምስፋሕ ዝግበር ሓደገኛ ፈተነታት ኮኒንዎ። ሃገራት ብዋጋ ካልኦት ምሕዝነትን ሽርክነትን ክሃንጻ ከም ዘይግባእ እቲ ሚኒስተር ኣስሚሩሉ። ኣሜሪካ፣ ደቡብ ኮርያን ጃፓንን ብ11 ሓምለ ነቲ እናዓበየ ዝኸይድ ዘሎ ናይ ኒውክለስን ሚሳይልን ስጋት ሰሜን ኮርያ ንምብዳህ ምዃኑ ዝገለጾ ሓበራዊ ልምምድ ነፈርቲ ከም ዘካየዳ ዝዝከር እዩ። ሰሜን ኮርያ ከም መልሰ ግብሪ ናይቲ ብደቡብ ኮርያን ኣሜሪካን ዝካየድ ዘሎ ተኸታታሊ ሓበራዊ ወተሃደራዊ ልምምዳት ስግረ ኣህጉር ዘጠቓለለ ሚሳይላት ክትፍትን ምጽንሓ ጸብጻባት የረድኡ። ሚኒስትር ጉዳያት ወጻኢ ቻይና ዋንግ ዩን ሓላፊ ጉዳያት ወጻኢ ኣሜሪካ ማርኮ ሩቢዮን ብ11 ሓምለ ኣብ ክልታዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘትዮም። ክልቲኦም ሚኒስትራት ነዚ ዝርርብ ዘካየዱ ጎኒ ጎኒ መበል 52 ኣኼባ ሚኒስትራት ጉዳያት ወጻኢ ኣባል ሃገራት ኣስያን ኣብ ከተማ ኳላ ላምፑር ማሌዥያ ኣብ ዝገበሮ ርክብ እዩ። ሚኒስትር ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ሃገሩ ምስ ኣሜሪካ ዘለዋ ዝምድና ንምምዕባል ዘለዋ ድሌት ብምርጋጽ፣ ክልቲአን ሃገራት ነቲ ኣብ መንጎ መራሕተን ዝተበጽሐ ኣገዳሲ ምርድዳእ ናብ ተግባር ንምልዋጥ ክሰርሓ ከም ዝግባእ ኣስሚሩሉ። ቻይናን ኣሜሪካን ኣብዚ ሓድሽ ዘመን ዘሰማምዐን ቅኑዕ መገዲ ንምድላይ ብሓባር ክሰርሓ ከም ዘለወን ዝገለጸ ሚኒስትር ዋንግ ዩ፣ ኣሜሪካ ኣብ ልዕሊ ቻይና እትኽተሎ ፖሊሲ ኣብ ምክብባርን ሓበራዊ ረብሓን ዝተሰረተ ክኸውን ተማሕጺኖም። ክልቲኦም ወገናት ነቲ ርክብ እወታውን ሃናጽን ከም ዝነበረ ብምግላጽ፣ ፍልልያት ብምጽባብ ክልታዊ ዝምድናታት ንምድንፋዕን ናይ ምትሕብባር መዳያት ንምስፋሕን ዝሕግዙ መንገድታት ንምህድሳስን ብዲፕሎማስያዊ መስመራትን ብዝተፈላለየ ደረጃታትን ዝካየድ ርክባትን ዘተን ክሕይል ተሰማሚዖም። ናይ መወዳእታ ዜና። መንግስቲ ኢራን ሃገሩ ምስ ኣሜሪካ ዳግማይ ዝርርብ ክትጅምር ከም እትኽእል ኣብ ትሕቲ ጽኑዕ ቅድመ ኩነት ከም ዝኾነ ገሊጾም። ሚኒስትር ጉዳያት ወጻኢ ኢራን ዓባስ ዒራቕዲ ምስ ማዕከናት ዜና ኢራን ኣብ ዘካየዶ ቃለ መሕትት፣ ዝርርብ ደው ኣቢላ ናብ ወተሃደራዊ ስጉምቲ ዝኸደት ኣሜሪካ ምዃና ብምግላጽ፣ እቲ መጥቃዕቲ ንኣህጉራዊ ሕጊ ዝጥሕስ ከም ዝኾነ ብምግላጽ ብትሪ ኮኒንዎ። ኢራን ሕጂ እውን ንዲፕሎማስያዊ ተወፋይነት ከም ዘለዋ ዝሓበረ ሚኒስተር ዓባስ ዒራቕቺ፣ እንተኾነ ክካየድ ዝኽእል ዝርርብ ኣብ ተሓታትነትን ሓድሕዳዊ ምክብባርን ዝተመርኮሰን ተወሳኺ መጥቃዕቲ ኣብ ልዕሊ ሃገሩ ከይካየድ ውሕስነት ዝህብን ክኸውን ከም ዘሎ ኣስሚሩሉ። ብዘይካዚ ዋላ እኳ ኣብ መንጎ ክልቲአን ሃገራት ወጥሪ እንተሃለወ፣ ዲፕሎማስያዊ ምልውዋጥ ግና ብመገዲ መንጎኛታት ይካየድ ከም ዘሎ ብተወሳኺ ገሊጾም። ብ15 ሰነ ኣብ ከተማ መስቀጥ ዖማን ክካየድ ተመዲቡ ዝነበረ ሻድሻይ ዙርያ ዘይቀጥታዊ ዝርርብ ኣሜሪካን ኢራንን፣ እስራኤል ብ13 ሰነ ኣብ ልዕሊ ኒውክለሳዊ መደበራት ኢራንን ወተሃደራዊ ትካላታን ሃንደበታዊ መጥቃዕቲ ድሕሪ ምፍጻማ ከም ተሰረዘ ዝፍለጥ እዩ። ኣሜሪካ እውን ብ22 ሰነ ኣብ ልዕሊ ሰለስተ መደበራት ኢራን ደብዳብ ብምፍጻም ነቲ መጥቃዕቲ ስለ ዝተጸንበረቶ ኢራን ከም መልሰ ግብሪ ኣብ ቀጠር ናብ ዝርከብ መደበር ኣየር ኣሜሪካ ባላስቲክ ሚሳይል ከም ዝተኮሰት ኣይርሳዕን። መንግስቲ ኢራን ነቲ ኣሜሪካን እስራኤልን ዝርርብ ኣብ ዘካየዳሉ ዝነበራ እዋን ኣብ ልዕሊ ኒውክለሳዊ መደበራት ሃገሩ ዘካየዶ ደብዳብ ዲፕሎማስያዊ ጥልመት ክብል እዩ ገሊጽዎ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኮሌጅ ስነ ፍልጠት ማይ ነፍሒ ትማል ኣብ ዘካየዶ ስነ ስርዓት 291 ተምሃሮ ብቐዳማይ ዲግሪ ኣመሪቑ። ኣብ ንኡስ ዞባ ዓዲ ቀይሕ ምሩፅ ዘርኢ ብመደብ ንኡስ ርቡሕ ቃጽዖ ሕርሻ ተዘሪኡ። ኣባል ክለብ ኣስታና ሄኖክ ሙሉብርሃን ኣብ መበል 24 ዙር ማግኒፊሰንት ጢንጋይ ድርብ ዓወት ኣመዝጊቡ። ኣብ ዜናታት ወጻኢ፣ ፕሬዚደንት ትራምፕ ኣብ ልዕሊ ፍርያት ኤውሮጳዊ ሕብረትን ሜክሲኮን 30 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። ፈረንሳን ግዛኣታ ዝኾነ ደሴት ኒው ካሊዶንያን ነታ ደሴት ዝያዳ ርእሰ ምሕደራ ኣብ ዝህብ ታሪኻዊ ስምምዕ በጺሐን። ወተሃደራዊ ንጥፈታት ኣሜሪካን መሻርኽታን ኣብ ሓውሲ ደሴት ኮርያ ንጸጥታ ዞባ ኤስያ ኣብ ሓደጋ ዘእቱ ከም ዝኾነ ተሓቢሩ። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።